Audio Jungle. ሃገራዊ መረጻ ኢትዮጵያ ብኣቆጻጽራ ኢትዮጵያ ኣብ 29 ጉንበትን 5 ሰነን ከም ዝካየድ ተገሊጹ። ሃገራዊ ቦርድ መረጻ ኢትዮጵያ ንትግራይ ክልል ዘየካትት ሰሌዳ ግዜ ናይቲ ኣብዚ ዓመት ዝካየድ ሃገራውን ክልላውን ሓፈሻዊ መረጻ ኣፍሊጡ ኣሎ። ንተወሳኺ ላየን ጽጋብ። ኣብ ሻድሻይ ሓፈሻዊ መረጻ ኢትዮጵያ ድምፂ ዝወሃበሉ ዕለት 28 ጉንበት 2013 ዓመተ ምህረት ክኸውን እንከሎ፣ ናይ ከተማ ኣዲስ ኣበባን ምምሕዳር ከተማ ድሬዳዋን ድምፂ ዝወሃበሉ ዕለት ድማ 5 ሰነ 2013 ዓመተ ምህረት ምዃኑ ሃገራዊ ቦርድ ወግዓዊ ገይሩ ኣሎ። እዚ ሰሌዳ ግዜ መረጻ ንክልል ትግራይ ከም ዘየካትት ዝተገለጸ ኮይኑ፣ ኣብቲ ክልል ተኣዊጁ ዘሎ ህጹጽ እዋን ንመረጻ ብዝጥዕም መልክዑ ምስ ተመዓራረየ ነቲ ክልል ሰሌዳ ግዜ መረጻ ከም ዝዳሎ እቲ ቦርድ ኣፍሊጡ ኣሎ። ካብ ኣዲስ ኣበባን ድሬዳዋን ወጻኢ ኣብቲ ድምፂ ዝወሃበሉ ዕለት ናይ ደቡብ ምዕራብ ህዝበ ውሳነ ክካየድ ምዃኑ እቲ ቦርድ ኣብ ዝዘርግሖ ናይ ግዜ ሰሌዳ ሓቢሩ። እቲ ህዝበ ውሳነ ንክልል ደቡብ ኢትዮጵያ ብሓድሽ መልክዕ ምስ ምቋም ዝተሓሓዝ እዩ። ብመሰረት እቲ ቦርድ ዘውፅኦ ናይ ግዜ ሰሌዳ፣ ምዝገባ ሕፁያት ተወዳደርቲ ኣብ ወርሒ ለካቲት ካብ ዕለት 8 ክሳብ 21 ከም ዝካየድ ተፈሊጡ። ተወዳደርቲ ድማ ካብ 8 ክሳብ 23 ለካቲት ናይ ምረፁኒ ጎስጓሳቶም ከካይዱ እዮም። እቲ መረፃ በቲ ዝተመደበሉ ናይ ግዜ ሰሌዳ እንተተኻይዱ፣ ውፅኢት እቲ መረፃ ኣብ ናውጣታትን ክልልን ብዝተፈላለዩ መዓልታት ዝግለጽ ኮይኑ፣ ቦርድ መረፃ ግና ነቲ ውፅኢት ጉንበት 29 ከም ዘፍልጥ ኣመልኪቱ ኣሎ። ኣብ ዝሓለፈ ዓመት ወርሒ ነሓሰ ክካየድ ተመዲቡ ዝነበረ ሻድሻይ ሃገራውን ክልላውን መረፃ ብምኽንያት ለበዳ ኮሮና ቫይረስ ብዝብል ክካየድ ከም ዘይኽእልን ቦርድ መረፃ እታ ሃገር ኣፍሊጡ ነይሩ። ቢቢሲ ዘዘራረቦም ኣመራርሓ ባልደራስ ንሓቀኛ ዲሞክራስን ኦሮሞ ፌደራሊስት ኮንግረስን ግና በዚ ሕዚ ዘሎ ኩነታት ናብ መረፃ ምእታው የተሓሳስበና ኢሎም። ሓላፊ ውድብ ባልደራስ ንሓቀኛ ዲሞክራሲ ኣቶ ገለታው ዘለቀ ተኣሲሮም ዘለዉ ኣመራርሓ እቲ ውድብ ድሕሪ 4 ወርሒ ክቐርቡ ከም ዝተነገሮም ብምግላጽ እቲ መረፃ ከም ዘተሓሳሰቦም ገሊጹ። እኛ እንግዲህ በተለይ ዛሬ ያለው የፍርድ ንሕና ብፍላይ ናይ ሎሚ ናይ ቤት ፍርዲ ውዕሎ ኣዝዩ ዘሕዝን እዩ። ናይ በዓል እስክንድር ነጋ ካልኣይ ቆጸራ ክቐርቡ ዝተዋህቦም ድሕሪ 4 ወርሒ እዩ። 4 ወርሒ ፍርዲ እምበር ቆጸራ ኣብ ዓለም ዘሎ ኣይመስለንን። ዘይተፈረደ ሰብ ኣብ ቤት ፍርዲ ክንከራተት ወይ ክመላለስ የብሉን። ክሳብ ሕጂ ተጠርጠርቲ እዮም። ስለዚ እዚ ዘርእየና በዓል እስክንድር፣ ስንታየሁ፣ ቀለብን ኣብ ውድድር ከይኣቱ ተሰማዕነት ዘለዎም ሰባት ኣብዚ ውድድር ንኸይኣትዉ እዩ። መንግስቲ በይኑ ጎዩ፣ ብልጽግና በይኑ ጎዩ፣ ስዒረየ ንምባል እዩ። ዝተለመደ ናይ መረጻ ዓይነት ክኸውን እዩ ማለት እዩ። ስለዚ ብናትና እምነት ተስፋ ኣይረኣየናን እዩ ዘሎ። መንግስቲ ነቲ ምህዳር እናጸልመቶን እናጽበቦን እዩ ዝኸይድ ዘሎ። ስለዚ መንግስቲ ቀልጢፉ ኩነታት ከመዓራሪ እንተዘይክኢሉ፣ እቲ ዝመጽእ መረጻ ብሓፈሻ ታሪኻዊ ኣይክኸውንን። እኳ ደኣስ ሓደጋታት ሒዙ ዝመጽእ ክኸውን ይኽእል እዩ። አደጋዎችን ይዞ ሊመጣ የሚችል ሊሆን ይችላል። ሓላፊ ኦሮሞ ፌደራላዊ ኮንግረስ ኣቶ ጥሩነህ ገምታ እታ ሃገር ኣብ ዘላቶ ኩነታትን ናብ መረጻ ምእታው ኣጸጋሚ ከም ዝኾነ ይገልጽ። ኦፌኮ እንደ አንድ ፓርቲ ኦፌኮ ከም ሓደ ፓርቲ ኣብ ምርጫ ተወዳዲሩ ህዝቢ ምምራሕ፣ ሃገር ምምራሕ፣ ስራሕ ምምራሕ ይደሊ እዩ። ኮይኑ ግና ዝበዝሐ ማእከላይ ኣመራርሓ ኣባላትና ተኣሲሮም ኣለዉ። ዝተረፉ ድማ ምፍርራሕ ስለ ዝበጽሖም ከባቢኦም ገዲፎም እዮም ዝርከቡ። ኣባላትና ጥራሕ ዘይኮኑስ ኣብያተ ጽሕፈትና እውን ተዓጽዮም ኣለዉ። ብደረጃ ዞባን ወረዳን ዝርከቡ ኣብያተ ቤት ጽሕፈትና ተዓጽዮም እዮም። ውድብና ኣብዚ ምርጫ ንምስታፍ ድሌት እኳ እንተሃለዎ፣ ኣብ ዘተሓሳስብን ኣጸጋምን ኩነታት ኢና ዘለና ኢልና ቅድሚ ሕጂ እውን መግለጺ ኣውጺና ኢና። ኣብቲ ናይ ሎሚ ኣኼባ ተረኺብና እውን እዚ ቃልና ነጊርናዮም ኢና። ስለዚ ብዝተኻእለ መጠን ኩነታት ናብ ንቡር ክመልሱ ክንሰርሕ ኢና እዮም ኢሎም ዘለዉ። ኮይኑ ግና ገለ ካብ ዓቕሞም ንላዕሊ ዝኾኑ ነገራት ከም ዘለዉ ተረዲእና ኢና። ክሳብ እዛ ሰዓት ኣብ ምርጫ ኣይንሳተፍን ኣይበልናን፣ ግን ኣብ ከከባቢኡ ጸገማት ስለ ዘለዉ ቦርድ ምርጫ ባዕሉ ኸ ምርጫ ከካይድ ይኽእል ድዩ ዝብል ሕቶ ስለ ዘለና ኦፌኮ ከም ሓደ ፓርቲ ስግኣትና ገሊጽና ኢና። ይህንን ስጋታችን ገልጸናል። ወሃቢት ቃል ቦርድ መረጻ ኢትዮጵያ ሶሊያና ሽመልስ ቅድሚ ሒደት መዓልትታት ምስ ቢቢሲ ኣብ ዝገበረቶ ጻንሒት ከምዚኦም ንዝበሉ ጸገማት መፍትሒ ክህብ ዘለዎ ፈጻሚ ኣካል መንግስቲ እምበር ቦርድ መረጻ ከም ዘይኮነ ገሊጻ ነይራ። ኣብ ክልል ቤንሻንጉል ዞባ መተከል ወረዳ ቡለን ናብ ዝሓለፈ ረቡዕ ኣብ ዘውግሕ ብዝተፈጸመ መጥቃዕቲ ካብ መንጎ ዝተቐትሉ ሰባት ናይ 171 ኣስከሬን ትማሊ ብጅምላ ከም ዝተቐብረ ተገሊጹ። በቲ ጥቕዓት ተወለድቲ ብሄር ኣምሓራ፣ ኣገው፣ ሺናሻን ኦሮሞን ከም ዝተቐተሉ ካብ ቤት ጽሕፈት እቲ ወረዳ ዝረኸብናዮ ሓበሬታ የረድእ። በቲ ዕጡቓት ዝፈጸሙ መንነት መሰረት ዝገበረ መጥቃዕቲ ዛጊድ ልዕሊ 207 ሰባት ከም ዝተቐትሉ መረዳእታ ከም ዘለዎም ናይ ቡለን ወረዳ ኮሚኒኬሽን፣ ባህሊ፣ ቱሪዝምን ስፖርትን ሓላፊ ኣቶ ካሳሁን ኣዲሱ ንቢቢሲ ተዛሪቡ። እንግዲህ አሁን ትናንትና 100 ትማሊ 171 ኣስከሬን እዩ ተቐቢሩ። ኣብ ገዛ ዓጽዮም ናይ ዘቃጸልዎም ካልኦት ሰባት ንምልዓል ኣጸጋሚ ኮይኑ ናብ ሓሙኽሽቲ ዝተቐየረ ኣስከሬን እውን ኣሎ። ንምልዓልን ንምቕባርን ኣይከኣልን፣ ናብ ሓመድ ተቐይሩ እዩ። ጥቕዓት ተፈጺምዎም ሬስኦም ዘይተረኽበ ኣብ ኣለሻ ዘለዉ እውን ኣለዉ። ነቲ ከባቢ ከቢቦሞ ስለ ዝነበሩ ሰንቢዶም ክሃድሙ እንከለዉ ጥቕዓት ተፈጺምዎም ዛጊት ኣበይ ከም ዘለዉ ዘይተረኽቡ ኣለዉ። ብጅምላ ንምቕባር ግድን ዝኾነሉ ምኽንያት እቶም ዝተቐትሉ ሰባት ናይ ሰለስተ እምነታት ሰዓብቲ እዮም። ኣባላት ማሕበረሰብ ኦርቶዶክስ፣ እስልምናን ፕሮቴስታንትን እዮም ጥቕዓት ዝበጽሖም። ናይዚኦም መራሕቲ እምነት፣ ማሕበረሰብን ሽማግለታትን ተዘራሪቦም ነንሕድሕዶም ኣብ ቤተ እምነቶም ምቕባር ኣጸጋሚ ስለ ዝኾነ መዘከርታ ሓወልቲ እውን ምእንቲ ክስርሓሎም ናይ ቀበሌ ቤት ጽሕፈት ከባቢ ቦታ ተመሪጹ ሓለፍቲ እቲ ወረዳ ኣብ ዝተረኽብሉ ክቕበሩ ተገይሩ። እዛ እንዲቀበሩ የተደረገ። ኣብ ኣብያተ ማእሰርቲ ስዑድ ዓረብ ካብ ዝጸንሑ ስደተኛታት ናብ ኢትዮጵያ ክምለሱ ጀሚሮም ኣለዉ። እቶም ዝበዝሑ ተወለድቲ ትግራይ ዝርከብዎም ተመለስቲ ስደተኛታት ኣብ ጸገም ከም ዝርከቡ ብወለንተኛታት ንዝግበረሎም ሓገዝ ዘተሓባብር ቃል ኣብ በላይ ንቢቢሲ ሓቢሩ። ኣክሊሉ ጸጋይ ምስ ቃል ኣብ ዝገበሮ ጻንሒት ክቐርብ እዩ። ሳልሳይ ዙር እዮም ኣትዮም እኒአው። ምስና ሎማዓንቲ ዝኣተው ኣባላት ሓዊስካ። እስካብ ኸዚ እንደገና ያው 400 ኣካባቢ፣ 402 ኣካባቢ ሰባት ኣትዮም እኒአው። እቶም ስደተኛታት ጠየቅ ከም ተረዳእኽዎ ተኾይኑ ካብ ጂዛን ዝበሃል ሪያድ እና ጅዳ ኣካባቢ ዝተሓዋወሱ እዮም። እሱራት ዝነበሩ ማለት እዩ። ዝነበሩ ግን ካብ ዝተፈላለየ እዩ። ኦልሞስት 99% ተጋሩ እዮም። ክሳብ ሕዚ ካብ ዝረኣኻዮም ንስኻ ኣብ ከመይ ዝበለ ናይ ጥዕና ኩነታት፣ ናይ ስነ ልቦና ኩነታት ኣለዉ? እቶም ናይ መጀመርያ ዙር ነበሩ 120 ኣወዳት፣ ንሳቶም ዳርጋ እንታይ ይበሃል፣ ናይ ኣእምሮ ምዝባዕ ነይርዎም እዩ። ኮሚኒኬት ክገብሩ ንእሽተይ ዝሽገሩ፣ ካልኣይ ዙር ዝመፁ ግን ሞስት ፕሮባብሊ ዳሕና ዝበሃሉ ሰባት እዮም ነይሮም። እተን ናይ ሎማዓንቲ ንእሽተይ ፍርቃ ፍርቂ እየን፣ ማለት ፍርቀን ኣእምሮ ምቅዋስ ችግር ለለወን፣ ፍርቀን ለለ ዳሕና ይመስል። ኣካላዊ መጥቃዕትታት ዝተፈጸሞም ከ ነይሮም ዶ? ኣካላዊ መጥቃዕቲ ዝተፈጸሞ እስካብ ኸዚ ዝኣተወ ሰብ የለይ። ግን እንታይ እዮም ዝብሉ መስለካ፣ እቶም ዝመፁ ኣለዉ ስደተኛታት ካባና እቶም ድሕሪ ሕዚ ዝመፁ ሰባት እዮም ዝገደዱ እዮም ዝብሉ። ኣካላዊ መጥቃዕቲ ብጣዕሚ ዝበፅሖም፣ ዝተጎድኡ፣ እግሮም ዝሰኣኑ፣ ግዛዕ ምዛዕ ዝቆሰሉስ እነው እዮም ዝብሉ ኣለዉ። ንኣኣቶም ተዘጋጅያ፣ ንሕና ግን ኣብ ሓንቲ መዓልቲ ኣቲና እንተኣሰርና፣ ዓመት ሰሪሕና እንተኣሰርና፣ ኣብ 6 ወርሒ ሰሪሕና እንተኣሰርና፣ ንሕና ንሕሽና እዮም ዝብሉና። ክሳብ ኸዚ ንኣካል ጉድኣት ዝበፅሖ ሰብ ኣይረኣኹ ብዓይነይ። ምስ ኣተው፣ ንስኻትኩም እንታይ ዓይነት ሓገዛት ኢኹም ትገብሩሎም ዘለኹም? ናብ ትግራይ ናይ ምፍናው ከይዲ ኸ ብኸመይ እዩ ዝፍጸም ዘሎ? ምስ ኣተው ካብቲ IOM እና መንግስቲ ኣካላት ናይ ቆልዑ ስልከይ ዝሓዝዎ ይድውሉለይ እዮም። እንዱ ዝኣትዮም ግዛዕ ግዛዕ ይብሉ እዮም። እንታይ ኢና ንገብረሎም? ለድልዮም ነገር ኸዚ ቁሪ ስለ ዝኾነ እቲ ፎጣ ይደልዮም፣ ስፔሻሊ ኮምፎርታብል መስተ ፎጣ እኒኦም። እሱ እናገዛና ንቦም። ኸዚ ምሳና ዝዓበዩ ደቂ መንደርና ግዛዕ ኣብ ወፃኢ ለለውስ ንሳቶም እዮም እንትን ዝገብሩሎም፣ ሳፖርት ዝገብሩና ኢና ነብፅሕ ኣለና። ስፔሻሊ እተን ቆልዑ ዝሓዛ ሓገዝ ዘድልየን ሰባት እየን። ና ገንዘብስ ና ናውትስ ሓገዝ ክገብር ዝኽእል ሰብ፣ እቲ ሓገዝ ኣብቲ ቦታ እሱ ሒዙ መፅዩ ንሕና ክነብፅሐሉ ንኽእል ኢና። ኣብ ችግር እየን እኒዋ። ፃባ የብለንን ንቆልዓ። ሎማዓንቲ ተስፋ ማርያም ዝበሃል ቆልዓ ከምኡ ብሶሻል ሚድያ ተፋሊጥናስ ደዊሉለይ መፅዩ ሓደ ሓደ ሽሕ ይህቦን ን20 ምናምን ሰብ። ዋላ ካብ ዝወፅኦም መቐለ ተኸተለውስ ምንም ሒዘን ኣይኸዳ እዩ። ሒዘንኦ ዝመፃ ቅርሺ የለይ፣ ሒዘንኦ ዝመፃ ክዳን የለይ፣ ሒዘንኦ ዝመፃ ፃባ የለይ። ሶ እስካብ ኸዚ ዘለትኒ ኢንፎርሜሽን 240 ኣካባቢ ከይዶም እኒው ናብ ትግራይ። ትራንስፖርት ይሽፈነሎም እዩ። ተዓጂቦም እዮም ዝኸዱ ፌደራል ፖሊስ። ኣብ መንገዲ እቶም ዝኸዱ ቆልዑ ለደዊሎም ነይሮም። ለምሳሌ ማጨው ኣካባቢ ተኾይኑ ኣብ ማጨው ኣካባቢ ወሪዱ ላብ ቤተሰቡ ይቀላቀል። እስካብ መቐለ ይበፅሑ ብመንግስቲ እዮም ዝፋነዩ ኣለዉ፣ ይውሰዱ ኣለዉ። ካልኦት ዝኣትዉ ኣለዉ ድዮም? እንታይ ሓበሬታ ይህልወካ? ቀሪዮም ዘለዉ ኸዚ ልዕሊ 18,000 ሰባት እዮም። ከምቲ ዝብሉና ኣለዉ እቶም ቆልዑ ማለት እዩ። ዝኣትዉ ተለዉ ግን 100፣ 200 ዛዕላ ኮይኖም ዝኣትዉ እናተቆራረፁ ስለ ዝኣትዉ በብመዓልቱ ወይ በብክልተ መዓልቱስ ዝኣትዉ እኒአው እዮም። ሕዚ ድማ ሓፀርቲ ዜናታት እዚ ዕለት ከስማዓኩም። ኣብ ኤርትራ ካብ ከተማ ቁርደት 91 ኪሎ ሜትር ርሒቑ ምንቅጥቃጥ ምድሪ ከም ዘጋጠመ ሚኒስትሪ ዜና ኣቶ የማነ ገብረ መስቀል ብትዊተር ሓቢሩ። እቲ 4.4 ሬክተር ዝዓቐኑ ምንቅጥቃጥ ምድሪ ካብ ከተማ ቁርደት ንሸነኽ ሰሜናዊ ምዕራብ ከም ዘጋጠመ ኣብ ሚኒስትሪ መዓድን ጸዓትን ክፍሊ ምምሕዳር ጂኦፊዚክ ላቦራቶሪ ተረጋጊጹሉ። በቲ ምንቅጥቃጥ ምድሪ ኣብ ሰብ ኮነ ኣብ ንብረት ዝወረደ ጉድኣት ከም ዘየለ እቲ ሚኒስተር ሓቢሩ። ናይ ካቶሊካዊት ቤተ ክርስቲያን ሮማ ጳጳስ ፍራንሲስ ክታበት ኮሮና ቫይረስ ብዘይገደብ ንኹሉ ክባጻሕ ንመራሕቲ ሃገራት ዓለም ኣዘኻኺሮም። ንሶም ኣብ መዓልቲ ልደት ንፈለማ እዋን ብኢንተርኔት ኣብ ዘመሓላለፍዎ መልእኽቲ ኣብቲ ፍወሳ ኣፈላላይ ምግባር ኣይግባእን ኢሎም። እቶም ጳጳስ ነዚ ዝበሉ ኣብ መንጎ ሃብታማትን ድኻታትን ሃገራት ዘይተመጣጠነ ዕድጊት ክታበት ምህላው ኣብ ዝግለጸሉ እዋን እዩ። ብመትረብ እንግሊዝ ኣቢሎም ካብ ብሪጣንያ ናብ ፈረንሳ ዝጓዓዙ ብኣሽሓት ዝቑጸሩ መራሕቲ ዓበይቲ መኻይን በዓል ልደት ኣብ መኪንኦም ኮይኖም የብዕልዎ ኣለዉ። እቶም ካብ ኮቪድ-19 ነጻ ዝኾኑ መራሕቲ መካይን ናብ ገዝኦም ክኸዱ ክፍቀደሎም እንከሎ፣ ከባቢ 5,000 ንዝኾና ተሰሪዐን ዘለዋ ናይ ጽዕነት መካይን ንምውጋን ብኣማኢት ዝቑጸሩ ኣባላት ሰራዊት ተዋፊሮም ኣለዉ። ኣብ ማእኸላይ ባሕሪ ስደተኛታት ሒዛ ዝነበረት ጃልባ ብምጥሓላ 20 ሰባት ከም ዝሞቱ ሰብ መዚ ቱኒዝያ ሓቢሮም። ሬሳታት እቶም ስደተኛታት ብሓለዋ ሓይሊ ባሕሪ ካብቲ ባሕሪ ከም ዝወፀ እውን ተገሊጹ። እታ ጃልባ ከባቢ 45 ሒዛ ምንባራን ካብዚኦም ሓሙሽተ ሰባት ጥራይ ከም ዝደሓኑን ተፈሊጡ። ብሰንኪ ሕብሪ ቆርበተይ ክንክን ኣይተገብረለይን ዝበለት ጸላም ዶክተር ብኮቪድ-19 ሞይታ። እታ ኣብ ኣሜሪካ ከተማ ኢንዲያናፖሊስ ዝሞተት ሓኪም ብምኽንያት ሕብሪ ቆርበታ ዶካትር እኹል ክንክን ከም ዘይገበሩላ ክትከስስ ዝጸንሐት እያ። ኣኽሊሉ ጸጋይ። እታ ሓኪም ሱዛን ሙር ትበሃል። ኣብቲ እትሕከመሉ ዝነበረት ዩኒቨርሲቲ ሆስፒታል ኢንዲያና ኮይና ኣብ ዝዘርግሓቶ ተንቀሳቓሲ ምስሊ ክንክን ንምርካብ ንሓኻይም ትልምን ምንባራ እያ ገሊጻ። እቲ ሆስፒታል ድሕሪ ሕልፈታ ከም ዝሓዘነ ገሊጹ ኣሎ። እቲ ዩኒቨርሲቲ እውን ነቲ ዝቐረበሉ ክሲ ክሪኦ ምዃኑ ኣፍሊጡ። መጽናዕትታት ከም ዝብልዎ ጸለምቲ ኣሜሪካውያን ልዕሊ ጸዓዱ ዝያዳ ብኮሮና ቫይረስ ናይ ምሟት ዕድሎም ዝሰፍሐ እዩ። ጓል 52 ዓመት ዶክተር ሱዛን ኣብቲ ዝሓለፈ ሰንበት ኣብ ካልእ ሆስፒታል እንከላ እያ ህይወታ ሓሊፉ። ነቲ ብሰንኪ ሕብሪ ቆርበታ ክንክን ከም ዝሰኣነት ዝገልጽ መልእኽቲ ድማ ኣብ መፈለምታ እዚ ወርሒ እያ ኣብ ፌስቡካ ዘርጊሓቶ ነይራ። ዋላ እውን እናበኸየትን ምስ ትንፋስ እናኣብያን እንከሎ ጻዕዳ ሓኪማ ግን ንሕማማ የናእሶ ምንባሩ እያ ኣብቲ ቪድዮ ሓቢራ። ንኣተነፋፍሳ ሳምቦይ ኣይሰምዐን፣ ክትንክፈኒ ፈቓደኛ ኣይነበረን፣ ዝኾነ ኣካላዊ ምርመራ ኣይገበረለይን ትብል። እቲ ሆስፒታል ብወገኑ ዓሌት መሰረት ብምግባር ንሰባት ክንክን ምኽላእ ከም ዘይፍቀድ ብምግላጽ ኣብቲ ዝቐረበሉ ክሲ ምጽራይ ከም ዝገብር ኣፍሊጡ ኣሎ። ወለዳን ወዲ 19 ዓመት ወዳን ካብቲ ናይ ዩኒቨርሲቲ ሆስፒታል ወፂኣ ናብ ካልእ ሆስፒታል ክትቕየር እኳ እንተገበርዋ ክትድሕን ግን ኣይከኣለትን። ንስድራኣ ወጻእታት ንምሽፋን ብጎፈንድሚ ብዝተጀመረ ተበግሶ ዛጊድ 102,000 ዶላር ክእከብ ክኢሉ ኣሎ። ዶክተር ሱዛን ብኮቪድ-19 ምስ ተተሓዘት ሓያል ረስንን ጸገም ምስትንፋስን ኣጋጢምዋ ነይሩ። ጻዕዳ እንተዝኸውን ነይረ እዚ ኩሉ ኣይምበጽሓንን ነይሩ ክትብል ኣብቲ ብቪድዮ ዝዘርግሓቶ መልእኽቲ ተዛሪባ ነይራ። ሞት ናይዚ ሓኪም ጸለምቲ ኣሜሪካውያን ግቡእ ክንክን ሕክምና ከም ዘይግበረሎም ዘርኢ እዩ ዝበሉ ብዙሓት ሰባት ናይ ተቃውሞ ድምፅታቶም የስምዑ ኣለዉ። ክቡራት ተኸታተልቲ ፈነወ ራድዮ BBC ንሎሚ ዘዳለናዮ መደባት ነዚ ይመስል ነይሩ። ተወሳኺ ሓበሬታ ኣብ መርበብ ሓበሬታና www.bbc.com/ትግርኛ ከምኡ እውን ኣብ ናይ ፌስቡክ ኣድራሻና BBC ኒውስ ትግርኛ ክትከታተሉ ብምዕዳም ምስ ኣዋሃዲ መደባት ኣክሊሉ ጸጋይ፣ ክኢላ ቴክኒክ ኦስካር ቡንጋ ምሳኹም ዘምሰኹ ሃይሉ ሳህለ እየ። ጽባሕ ሰናይ ቀዳመ ሰናብቲ።